ኣርእስተ ዜና። ኣባላት እዚ ኮማንዶን ኣየር ወለድን ኣብ ዝተዋፈርሉ ዓውዲ ዝወሃቦም ትምህርቶ ብቕንዕናን ተኣማንነትን ክፍጽሙ ፊልድ ማርሻል ብርሃኑ ጁላ ጸዊዖም። ኮሚሽን ኣመራርሓ ስግኣት ሓደጋ ፌደራል ንተመዛበልቲ ወገናት ዝውዕል 126,000 ኩንታል መግቢ ሓገዝ ከም ዝገበረ ኮሚሽን ሓደጋ ስግኣት ቅድመ ድልውነትን መጠንቀቕታን ግዜያዊ ምምሕዳር ክልል ትግራይ ኣፍሊጡ። ካብ ወጻኢ፣ ኣብ ፓኪስታን ብኣጥፊእኻ ምጥፋእ ብዝተፈጸመ መጥቃዕቲ ቦምቢ ልዕሊ 50 ሰባት ህይወቶም ከም ዝሓለፈ ተገሊጹ። ጥዕና ይሃበለይ። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ዜናታት ጌታቸው ኣለሙ ሓቢረኩም ክጸንሕ እየ። ሰናይ ምክትታል ንክኾነልኩም ይምነ። ድሕሪ እዛ ሓጻር መሰጋገሪት ክንራኸብ ኢና። ኣውለማሰ፣ ኣውለማሰ፣ ኣውለማሰ። ሰዶ፣ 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 ሰዶ። ወላለ፣ ላለ፣ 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 ላለ። ኣታ ማሰ ክነብለልኩም፣ ኣታ ማሰ ክንብለልኩም፣ ኣታ ኣውለ ክንብለልኩም። ኳዕ ደስ በለና፣ ደስ በለኩም፣ ኳዕ ደስ በለና፣ ደስ በለኩም፣ ኳዕ ደስ በለና፣ ደስ በለኩም። እማኖሜ፣ እማኖሜ፣ ዘይሕሺ ቃሎሜ። ላለ፣ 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 ላለ። ኣባላት እዚ ኮማንዶን ኣየር ወለድን ኣብ ዝተዋፈርሉ ዓውዲ ዝወሃቦም ልእኽቶ ብቕንዕናን ተኣማንነትን ክፍጽሙ ፊልድ ማርሻል ብርሃኑ ጁላ ጸዊዖም። ማእኸላት መሰልጠንቲ እዚ ኮማንዶን ኣየር ወለድን ዓቕሚ ኣመራርሓትን ኣሰልጠንትን ንምዕባይ ስልጠና ኣሰልጠንቲ ይሳለጥ ምህላው ሓበሬታ ሰራዊት ምክልኻል ኣመላኺቱ። ላዕለዋይ ኢታማጆር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ኣብቲ ስልጠና ተረኺቦም ኣብ ዘስምዕዎ መደረ፣ ጽንኩርን ፕሮፌሽናልን ሰራዊት ምክልኻል ንምህናጽ ወተሃደራዊ ኣሰልጠንቲ ኣርኣያ ክኾኑ ይግባእ ኢሎም። እቲ ስልጠና ኣብ ትሕቲ እዚ ኮማንዶን ኣየር ወለድን ንዝርከቡ ማእኸላት መሰልጠኒ ኮማንዶ ኣየር ወለድን ጸረ ራዕዲን ፍሉይ ሓይሊ ዓቕሚ ናብ ዝለዓለ ብርኪ ንምዕባይ ዝዓለመ ምዃኑ ተጸሪሑ። ኣብ ሚኒስቴር ንግድን ዞባዊ ምትእስሳርን ሚኒስትር ዴኤታ ዓውዲ ምትእስሳር ንግድን ፕሮሞሽን ንግዲ ወጻእን ኣይተ ካሳሁን ጎፌ ምስ ፕሬዚደንት ኮሚቴ ምሕዝነትን ምትሕብባርን ኢትዮ ቻይና ዶክተር ቤቲ ዙ ዘትዮም። እቲ ዘተ ኣብ መንጎ ክልቲኤን ሃገራት ዘሎ ዝጸንሐ ምትሕብባር ንግድን ቁጠባን ኣብ ዝጠናኸረሉ ዛዕባ ዘተኮረ እዩ ተባሂሉ። ቻይና ፍርያት ሰደድ ኢትዮጵያ ብምቕባል ኣብ ቅድሚት ካብ ዝስርዓ ሃገራት ተረቋሒት እያ ዝበሉ ኣይተ ካሳሁን፣ እቲ ዘተ በዝሒ ዝተጀመሩ ንግዲ ወጻኢ ኣብ ምጥንኻርን ዕድል ዕዳጋ ኣብ ምስፋሕን ኣድሂቡ እንዳተሰርሐ ንዘሎ ስራሕ ሓጋዚ ምዃኑ ኣረዲኦም። ፕሬዚደንት ኮሚቴ ምሕዝነትን ምትሕብባርን ኢትዮ ቻይና ዶክተር ቤቲ ዙ፣ ቻይና ኣብ ጉዳይ ንግድን ኢንቨስትመንትን ብፍላይ ድማ ቴክኖሎጂ ካብ ምዕባይ ጀሚሩ ኣብ ዘለዉ ስራሕቲ ንኢትዮጵያ ንምድጋፍ ድልውቲ ምዃና ምግላጸን ካብቲ ሚኒስቴር ዝረኸብናዮ ሓበሬታ ኣረዲኡ። ግልጋሎት ኤሌክትሪክ ኢትዮጵያን ኮርፖሬሽን ሲቪል ኢንጂነሪንግ ቻይናን ህንጸት ማእኸል ልህቀት ቴክኖሎጂ ንምስላጥ ዘኽእል ስምምዕ ውዕሊ ተፈራሪሞም። እቲ ማእኸል ኣብ ኮተቤ ኣብ ዝርከብ ቀጽሪ እቲ ትካል ዝህነጽ እንትኸውን፣ ንህንጸት እቲ ፕሮጀክት ልዕሊ 9 ቢልዮን ብር ከም ዝተሰልዐ ተሓቢሩ። ዋና ፈጻሚ ስራሕ ግልጋሎት ኤሌክትሪክ ኢትዮጵያ ሽፈራው ተሊላን ኤክስኪዩቲቭ ማኔጂንግ ዳይሬክተር ኮርፖሬሽን ሲቪል ኢንጂነሪንግ ቻይና ጨንፈር ኢትዮጵያን ው ጁን ብሓባር ነቲ ስምምዕ ተፈራሪሞም። እቲ ማእኸል ተሃኒጹ እንትዛዘም ምስቲ እዋን ዝጠዓዓም ቴክኖሎጂ ንዓማዊል ዝወሃብ ግልጋሎት ዘተኣማምን ቅልጡፍን ዘበናውን ንምግባር ልዑል ግደ ከም ዘለዎም ኣይተ ሽፈራው ምግላጾም ካብ ግልጋሎት ኤሌክትሪክ ኢትዮጵያ ዝረኸብናዮ ሓበሬታ የረድእ። ው ጁን ብግደኦም ህንጸት እቲ ማእኸል ኣብ ዝተተሓዘሉ ግዘ ብጽሬት ዛዚሞም ከም ዘረክቡ ኣረጋጊጾም። ኮሚሽን ኣመራርሓ ስግኣት ሓደጋ ፌደራል ንተመዛበልቲ ወገናት ዝውዕል 126,000 ኩንታል መግቢ ሓገዝ ከም ዝገበረ ኮሚሽን ሓደጋ ስግኣትን ቅድመ ድልውነትን ግዝያዊ ምምሕዳር ክልል ትግራይ ኣፍሊጡ። እቲ ሓገዝ መግቢ ስርናይ፣ ሕሩጭ ስርናይ፣ ፋፋን ዘይትን ዘካተተ ከም ዝኾነ ዳይሬክተር እቲ ኮሚሽን ኣይተ ገብረ እግዚኣብሄር ኣረጋዊ ገሊጾም። እቲ ዝወሃብ ሓገዝ ንተመዛበልቲ ጥራሕ ከም ዝወሃብን ቀዳምነት ዝወሃቦም ወገናት ተፈልዮም ቀዳምነት ብምሃብ ከም ዝከፋፈልን ኣብሪሆም። እቲ ዝተረኽበ ሓገዝ ን745,000 ተመዛበልቲ ወገናት ቀለብ ሓደ ወርሒ ዝሽፍን ከም ዝኾነ ዝገለጹ ኣይተ ገብረ እግዚኣብሄር፣ ነዞም ወገናት ቀልጢፉ ክበጽሕ ናብ ወረዳታት ንምብጻሕ ምጉዕዓዝ ከም ዝተጀመረ ሓቢሮም። ማሕበር ቀይሕ መስቀል ኢትዮጵያ ኣብ ክልል ጋምቤላ ኣጋጢሙ ብዝነበረ ሓደጋ ውሕጅ ንዝተመዛበሉ ወገናት ሓገዝ ገይሩ። ሓላፊ ጨንፈር ቀይሕ መስቀል ቤት ጽሕፈት ጋምቤላ ኣይተ ቸንኮት ዴቪድ፣ እቲ ሓገዝ ኣብ ከተማ ጋምቤላን ሓሙሽተ ወረዳታትን ንዓቕመ ድኹማን ሓዊሱ ልዑል ጉድኣት ንዘጋጠሞም 475 መራሕቲ ስድራ ዝተገብረ ከም ዝኾነ ገሊጾም። ካብ መንጎ እቲ ሓገዝ ኮቦርታ፣ ኣልባሳትን መከላኸሊ ዝናብ ላስቲክ፣ ጀሪካንን መሐለዊ ጽሬትን ከም ዝርከቦ እውን ኣብሪሆም። እቲ ሓገዝ ኣብ ምምሕዳር ከተማ ጋምቤላ ምክፍፋል ከም ዝተጀመረን እቲ ምክፍፋል ከም ዝቐጽልን እውን ኣብሪሆም። ቅድም ክብል ተመሳሳሊ ሓገዝ ን725 መራሕቲ ስድራ ከም ዝተገበረ ብምዝኽኻር፣ እቲ ማሕበር ኣብ ቀጻሊ ሰብኣዊ ሓገዝ ምግባር ከም ዝቕጽል ምግላጾም ግልጋሎት ዜና ኢትዮጵያ ጸብጺቡ። ኣብ ምክትታል ዜናታት ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ፣ ዜናታትና ይቕጽሉ ኣለዉ። ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና። ካብ ዝተፈላለዩ ወረዳታት ክልል ቤንሻንጉል ጉሙዝ ዝተውጻእጹን ካብ ህንጸት ግድብ ሕዳሰ ብልምዓት ዝተለዓሉን መናእሰይ ኣብ ዓውዲ ቱሪዝም እቲ ክልል ንምውፋር ድልዋት ምዃኖም ገሊጾም። ቢሮ ባህልን ቱሪዝምን እቲ ክልል ብሓጋዚ ዑደተኛታትን ካልኦት ዓውድታት ቱሪዝምን ኣሰልጢኑ ኣመሪቕዎም። ንጸብጻብ ጀማል ኣሕመድ ኣባይ ደመቀ። ኣብ ክልል ቤንሻንጉል ጉሙዝ ዝርከቡ ዝተፈላለዩ ባህላውን ታሪኻውን ሓድግታት ቱሪዝም ብኣግባቡ ንምልላይ ቢሮ ባህልን ቱሪዝምን እቲ ክልል ኣፍሊጡ። እቲ ቢሮ ካብ ከባቢ ዓብዪ ግድብ ህዳሰ ብልምዓት ንዝተልዓሉ መናእሰያት ብዘፈር ቱሪዝም ክስልጥኑ ብምግባር እቲ ክልል ንከላልዩ ጥጡሕ ባይታ ምፍጣር ከም ዝርከብ ሓላፊት እቲ ቢሮ ወይዘሮ ምስኪያ ዓብደላ ገሊጸን። በቤኒሻንጉል ላይ ብዙ ተቆጥሮ የማያልቁ የቱሪስት መዳረሻ ቦታዎች አሉንና። ኣብ ቤንሻንጉል ጉሙዝ ብዙሓት ስፍራታት መስሕብ ቱሪዝማት ኣለውና እዮም። እዞም ከባብታት ብማሕበረሰብ እዚ ከባቢ ተዝላለዩ ውፅኢታዊ ክኾኑ ይኽእሉ እዮም ዝብል እምነት ኣለና። ኣብ ቀጻሊ ግድብ ህዳሰ ዝዓበየ መስሕብ ቱሪዝም ስለ ዝኸውን እዞም መናእሰያት እዚ ዕድል ክረኽቡን ተጠቀምትን ክኾኑን ኢና ኣሰልጢናዮም። እቲ ክልል ብዝግባእ ንምልላይ እኹል ግንዛበ ምርካቦምን ድሉዋት ምዃኖምን እቲ ስልጠና ዝወሰዱ መናእሰያት ገሊጾም። በፊት ያው ስለ ቱሪዝም እና ግንዛቤዎቹ ምናምን ብዙም አልነበሩኝም። ብዛዕባ ቱሪዝም ቅድሚ ሕዚ እኹል ግንዛበ ኣይነበረንን። ብዝወሰድክዎ ስልጠና እኹል ግንዛበ ስለ ዝረኸብኩ ግና ምስ ካልኦት ተወዲበ ኣብ ዓውደ ቱሪዝም ንምውፋር ድሌት ኣለኒ። ያገኘው እውቀት በጣም አሪፍ ነው። ዝቐሰምናዮ ፍልጠት ጽቡቕ እዩ። ተወዲበ ኣብ ዓውዲ ቱሪዝም ክልልና ክሰርሕ ይደሊ። ዓብዪ ግድብ ህዳሰ ዝህልዎ ኩለንተናዊ ረብሓ ብኣግባቡ ንምጥቃም ከም ዝሰርሑ እቶም መናእሰያት ዝሓበሩ እንትኾኑ፣ ጸጋታት ቱሪዝም እቲ ክልል ብምልማዕ ናብ ረብሓ ንምልዋጥ ጻዕርታት ይግበር ምህላው ተሓቢሩ። ፓርክ ኢንዱስትሪ መቐለ ግልጋሎት ንምጅማር ዘኽእሉ ስራሕቲ ከም ዝወገነ መካየዲ ስራሕቲ ፓርክ ኣፍሊጦም። ውዕሊ ዝፈጸሙ ሰብ ሃብቲ ስርሖም ንክጅምሩ ድማ ጻውዒት ቀሪቡ። መርሃ ሰላም መረሳ ንዘዘራረቦም ኣባዲ ደመቀ። ኢንዱስትሪ ፓርክ መቐለ ኣብ 75 ሄክታር ዝዓረፈን 15 መፍረይቲ ሼዳት ዘለዎን ከምኡ ድማ ዝተፈላለዩ መሰረተ ልምዓታት ዝተማልኡሉን እዩ። እዚ ኢንዱስትሪ ፓርክ ብምኽንያት ኩናት ሰሜን ኢትዮጵያ ንዝሓለፉ ዓመታት ስርሑ ጠጠው ኣቢሉ ምጽንሑ ዘዘኻኸሩ መካየዲ ስራሕ እቲ ኢንዱስትሪ ኣይተ ፊልሞን ተረፈ፣ ብመሰረት ስምምዕ ፕሪቶርያ እቲ ኢንዱስትሪ ግልጋሎት ንክጅምር ዝተፈላለዩ ጻዕርታት እናተገበሩ ምጽንሑ ገሊጾም። በቲ ጦርነት ቀጥታ ዝበጽሐ ጉድኣት የለን። ወይ ኣብቲ ዝነበረ ናይ ጦርነት ልውውጥ ኣብቲ ፓርክ እዚ ዝበሃል ሓደጋ ዝበጽሐ የለን። ግን እቲ ዝነበረ ዝሓለፈ 2 ዓመት ምስቲ ናይ ዝነበሩ ከባቢያዊ ዝኾኑ ችግራት ሕልፍ ሕልፍ ኢሎም ዝፍጠሩ ናይ ንብረት ስርቅታት ተዘይኮይኑ፣ እዚ ዝበሃል ዓብዪ ዝበሃል ሓደጋ፣ እዚ ዝበሃል ንስራሕ ንዘይምእታይ ከብቅዕ ዝኽእል ጉድኣታት ዝበጽሖ ነገር የለን። ስለዚ እቲ ርኡይ እንብሎ ሓደ እቲ ዝነበረ ንስራሕ ከጀምር ዝኽእል ስራሕቲ ከም ብሓድሽ ምጅማሩ፣ ናይ ኦፕሬሽን ኤንድ ማኔጅመንትን ካልኦት መዳርግቲ ኣካላትን ኣብቲ ፓርክ ኣትዮም ስራሕ ክጅምሩ ድልዋት ምዃኖም፣ ካብ ተወሳኺ እንደገና እቶም ተወከልትን ዋና በዓል ሃፍቲ ኣብ ዝተፈላለየ ግዜ መጺኦም ምርኣዮም፣ ኢሉ እውን ብመንግስቲ እውን ካብቲ ናይ ኮርፖሬሽን ወጻኢ ብመንግስቲ እውን ይምልከተኒ ዝብል መንግስቲ ንኣብነት ናይ ኢንዱስትሪ ሚኒስትር እና ካልኦትን ኣካላት መጺኦም እቲ ፓርክ ኣብ ምንታይ ደረጃ ከም ዘሎ ክርድኡ ክኢሎም እዮም። ስለዚ ድሕሪ እዚ ናይ ሰላም ስምምዕነት እቲ ፓርክ ናብ ስራሕ ንክኣቲ ኣድላይ ዝበሃሉ ጅማሮታት ኣለዉ። እዚ ግን እኹል ኣይኮነን። እቶም በዓል ሃፍቲ መጺኦም ስራሕ ክጅምሩ ክኽእል ኣለዎም። እዞም በዓል ሃፍቲ ስራሕ ክጅምሩ እንተኾይኖም እንደገና ኣድላይ ዝበሃል ናይ መንግስቲ ሓገዝ፣ ኣድላይ ዝበሃል ምስ መንግስቲ ዝግበር ርክባት ወሰንቲ እዮም። ስለዚ እዚኦም እዮም እቶም ርኡያት ስራሕቲ። ኣብዚ ሕዚ እዋን እቲ ኢንዳስትሪ ግልጋሎት ክጅምረሉ ዝኽእል ስራሕትታት ከም ዝተወገኑ እቶም መካየዲ ስራሕ ወሲኾም ገሊጾም። ኣብዚ ሰዓት እዚ ስራሕ ንምጅማር ኣድላይ ዝበሃል ናይ ኦፕሬሽን እታወታት ምስ 100 ፐርሰንት ብዝበሃል ናይ ማይ ችግር ዝበሃል ኣይህሉን፣ ናይ መብራህቲ ምቁርራጽ ዝበሃል እውን ኣይህሉን። መብራህቲ እኹል ዝኾነ መብራህቲ ኣለና። ኢንተርኔት ሙሉእ ብሙሉእ ኣሎ። ኣድላይ ዝበሃል ነቲ በዓል ሃፍቲ ክሕግዝ ዝኽእል ናይ በዓል ሞያ እታወታት ብኦፕሬሽን ኤንድ ማኔጅመንት ሙሉእ ናይ ስራሕ ክፍልታት፣ ኢንቨስትመንት ኮሚሽን፣ ናይ ጉምሩክ፣ ናይ ባንኪ ኣድላይ ዝበሃሉ እቶም መዳርግቲ ኣካላት እውን ኣትዮም ስራሕ ንምጅማር ሙሉእ ብሙሉእ ድልዋት ኮይኖም ኣለዉ። ቅድሚ ሕዚ ውዕሊ ዝኣሰሩን ስራሕ ጀሚሮም ዝነበሩን ሰብ ሃፍቲ ስራሕትታቶም ብዕሊ ክጅምሩ ይኽእሉ እዮም ዝበሉ መካየዲ ስራሕ እቲ ኢንዳስትሪ ፓርክ ኣይተ ፊልሞን ተረፈ፣ መንግስቲ ዝገብሮ ሓገዝ ኣጠናኺሩ ከም ዝቕጽል ሓቢሮም። ስለዚ እቲ ፓርኪ በዓል ሃፍቲ እንተመጺኡ እተን ዝነበራ ማሽን ዝነበረን ኣዋራ ንእሽተይ ንግፍ ኣቢሉ ስራሕ ክጅምር እምበር ኣድላዊ ዝበሃል እታወታት ኣብ መሬት እዩ ዘሎ። በተለይ ምስ ናይ ፌደራል መንግስቲ ተተሓሒዙ ፌደራል መንግስቲ ናብቲ ፓርክ ክመጽእ ዝኽእል ናይ ባጀትን ካልኦት ሓገዛትን፣ ኢሉ እውን ቴክኒካል ሰባት ብምልኣኽ ኣድላይ ዝበሃሉ ጽገና ዘድልዮም ነገራት ፈልዩ ጽገና ምሃብ፣ ኢሉ እውን ኣድላይ ዝበሃሉ ክቕየር ዝግብኦም ነገራት እንተሃልዮም ምቕያር፣ ዓበይቲ ውሳነታት ዘድልዮም ነገራት እንተሃልዮም እውን ውሳነታት ንክህበሎም ኣድላይ ዝበሃሉ ስራሕትን ሓገዛትን ይገብር ኣሎ። ኢንዳስትሪ ፓርክ መቐለ ንልዕሊ 20,000 ዜጋታት ዕድል ስራሕ ናይ ምፍጣር ዓቕሚ ዘለዎ ምዃኑ ተሓቢሩ። ካብ ዜና ዕዳጋ ናብ ዝሓረናዮ ዜና እንትንሰግር፣ ኣብ ልዕሊ መሸጢ ዋጋ ችርቻሮ ፍርያት ነዳዲ ምትዕርራይ ከም ዝተገብረ ሚኒስቴር ንግድን ቀጠናዊ ምትእስሳርን ኣፍሊጡ። ብመሰረት እዚ ካብ 18 መስከረም 2016 ዓመተ ምህረት ለይቲ ሰዓት 6 ጀሚሩ ኣብ ከተማ ኣዲስ ኣበባ ግብራዊ ዝኸውን መሸጢ ችርቻሮ ዋጋ ፍርያት ነዳዲ ከም ዝስዕብ ቀሪቡ ኣሎ። ቤንዚን ንሓደ ሊትሮ 77 ብርን 65 ሳንቲምን፣ ጻዕዳ ናፍጣ ንሓደ ሊትሮ 79 ብርን 75 ሳንቲምን፣ ጻዕዳ ጋዝ ንሓደ ሊትሮ 76 ብርን 75 ሳንቲምን፣ ነዳዲ ኣውሮፕላን ንሓደ ሊትሮ 70 ብርን 83 ሳንቲምን፣ ቀሊል ጸሊም ናፍጣ ንሓደ ሊትሮ 62 ብርን 36 ሳንቲምን፣ ከቢድ ጸሊም ናፍጣ ንሓደ ሊትሮ 61 ብርን 83 ሳንቲምን ምዃኑ ተገሊጹ ኣሎ። ሕዚ ድማ ካብ ወጻኢ ናብ ዝሓረናዮ ዜና ክንሰግር ኢና። ኣብ ፓኪስታን ብኣጥፊእኻ ምጥፋእ ብዝተፈጸመ መጥቃዕቲ ቦምቢ ልዕሊ 50 ሰባት ህይወቶም ከም ዝሰኣኑ ተገሊጹ። እቲ መጥቃዕቲ ኣብ ደቡብ ምዕራብ ፓኪስታን ከተማ ባሎቺስታን ማስቱንግ